ኣብ ገምገም ሩባ ባርካ ኣብ ልምዓት ጀራዲን ተዋፊሮም ዘለዉ ሓረስቶት ቆጣቢ ስርዓተ ኣሰታትያ ማይ ብምትእትታው ቀጻልነት ትሕዝቶ ትሕተ ባይታዊ ማይ ንምውሓስ ኣበርቲዖም ክሰርሑ ሓላፊ ኣሃዲ ቁጠባዊ ልምዓት ንኡስ ዞባ ኣቑርደት ኣቶ እያሱ ሃይለ ኣተሓሳሲቡ። ኣቶ እያሱ ኣብ ዝሃቦ ሓበሬታ፣ ሩባ ባርካ ሃብታም ትሕዝቶ ትሕተ ባይታዊ ማይ እኳ እንተለዎ፣ ምስ ምንካይ ዓመታዊ መጠን ዝናብ ትሕዝትኡ ከንቆልቁል ስለ ዝኽእል፣ ኣልማዕቲ ጀራዲን ክኽተልዎ ንዝጸንሑ ብብዝሒ ማይ ዘህልኽ ኣገባብ ብቆጣቢ ሜላ ክትክኡ ኣዘኻኺሩ። ኣባኻኒ ኣጠቓቕሚ ማይ ንነበርቲ ከተማ ኣቑርደት እውን ብኣሉታ ይጸልዎም ከም ዘሎ፣ ኣብ እዋን ሓጋይ ዝረአ ዋሕዲ ማይ ድማ ውጽኢት ናይቲ ተጠቀምቲ ዝኽተልዎ ዘይቆጣቢ ኣገባብ ከም ዝኾነ ዝጠቐሰ ኣቶ እያሱ፣ ዘለካ ትሕዝቶ ማይ ብውህሉል ኣገባብ ምጥቃም ኣገዳስነቱ ዕዙዝ ምዃኑ ኣረዲኡ። ካብ ኣልማዕቲ ጀራዲን ኣቶ መሓመድ ዓሊ ኣደም፣ ኣቶ ተስፋጋብር ካሕሳይን ኣቶ ሙስጣፋ መሓመድ ሳልሕን ብወገኖም፣ ማይ ተረኽበ ኢልካ ብዘይንሕስያ ምብኻን ነቲ ከባቢ ብሓፈሻ፣ ንኣልማዕቲ ጀራዲን ድማ ብፍላይ ሃሳይ ብምዃኑ፣ ኩሎም ኣልማዕቲ ንዘጋጥም ዘሎ ምንቁልቋል ትሕዝቶ ትሕተ ባይታዊ ማይ ኣብ ግምት ብምእታው፣ ዝኽተልዎ ኣገባብ ኣሰታትያ ማይ ከመሓይሹ ኣዘኻኺሩ። ኣብ ንኡስ ዞባ ኣቑርደት ኣብ ገምገም ሩባ ባርካ ብነጸግቲ ማይ ዝለምዕ 172 ጀራዲን ከም ዘሎ ሰነዳት ቤት ጽሕፈት ሚኒስትሪ ሕርሻ ናይቲ ንኡስ ዞባ የመልክቱ።